ክልተ ገዛ ኢና ኣብዚ ዘለና። ጭዋን ሌፋይን ንበሃል። ማርያም ፌታ እዩ ነይሩ። ንሕና ጭዋ እውን እምባሎስ ኢና ነይርና። ኣቦና ራእሲ ገብረ ክርስቶስ ግን፣ ጤሻ፣ እዚ ጣሻ ነይሩ። ኣነባብርኡ ንዑ ክልቴኹም ኢሉ ምስ ሰደደና፣ 12 ትውልዲ፣ 13 ትውልዲ ይገብር። ክልቴና ኣጣይሽናያ ነዛ ቦታ እዚኣ። ብዛዕባ ማርያም ከማ ኸዓ ናይ ደርዓ እያ። ካብ ደርዓ ተሰሪቓ ድግም፣ ካብ ድግም መሊሾማ ባዕሎም ደርዓ። ነቦና ራእሲ ጽሩ ኣረኪቦሞ። ሌፋይን ጭዋን ኮይና ኸዓ ኣብዚኣ ንኣርባዕተ ደርጨን ሰለስተ ጭዋ ደጊአን መቓብርና ኣብዚ እዩ ዝርከብ። እዞም ጭወታት ኣብዚኣ ንህብሎ ከቢቦም ዘለዉ ምቃል ናህና ንሱ ዘጽንሓልና እዩ። ስጋዕ እዚ ቀረባ ርስቲ ግብሪ ሒዝዎ እምበር ርስቶም ብዘይካ ሳዕሪ ቅርብ ዘይብላ መሬት ኣላቶም ኣብዚኣ። ደቂ መሬት እዮም። ኣቦይ ሌፋይ ዕጭኡ በጺሕዎ ምስ ደርጨን ዶብ ኣብዚኣ ኮይኑ ጭዋ ደጊዐን ይጽዋዕ። እዚ ጭዋ ደጊዐን እዚ መሬቱ ክልል ከሊሉ ታሕቲ ኣፉ ይወርድ፣ ምጭዋ ኮይኑ ንበይኑ ኮነ። ቅድሚ 13 ወለዶ እዚ ከባቢ እዚ መእተዊ ዘይርከቦ ጫካ መሬት ከም ዝነበረ እዩ ዝንገረሉ። ቅድሚኡ ናብዚ ከባቢ እዚ ዝረገጹ ኣህዛብ ብዙሓት እኳ እንተነበሩ፣ ነቲ ዓዲ ዝሰረቱ ግን ካብ ራእሲ ጭሩን ሌፋይን ዝተባህሉ ክልተ ኣቦታት ዝተወልዱ እዮም። ራእሲ ጭሩ መበቆሉ ካብ ዓሌት ጭዋ ዝሰረተ ኮይኑ፣ ካብ ሎጎ ጭዋ ከባቢ ሕምብርቲ ናብ እምባሉዶት ማእከል ጨዓሎ ከም ዝወረደ እዩ ዝንገረሉ። ስለዚ ራእሲ ጭሩ ወዲ ጎደፋይ ኮይኑ፣ መዋልድቱ ኣድከመ ንዓዲ ሓርገጽ፣ ዓዲ ከረን፣ በርዓንዲ ዝወለደ ክኸውን ከሎ፣ ሓሳይ ከኣ ንዶምቦባ፣ ረጋሒት፣ ዓዲ ጨዓ ዝሰረተ እዩ።